ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ነዚ ሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንድታቱ ክፍልም። ኣብ ከረን ኣብ ተራ ወለዲ ኣብ ምሕያል ውፅኢት ተምሃሮ ዝዘተየ ርክብ ተኻይዱ። ኣብ ሰረጀቓን ድባርባን ዘተ ኣብ መደባት ልምዓት ተኻይዱ። ማሕበረ ኮም ኤርትራውያን ነበርቲ ተል ኣቪቭን ከባቢኣን ተሳትፎ ኣብ ሃገራዊ መደባት ከም ዘደንፍዕ ገሊጹ። ሚኒስተር ጉዳያት ወጻኢ ኣውሮጳዊ ሕብረት ኣብ ኪዩባ ናይ ስራሕ ምብጻሕ ትፍጽም ኣላ። መንግስቲ ፈረንሳ ምንዛሕ ዝተፈብረኸ ዜና ንምቁጽጻር ስጉምቲ ከም ዝወስድ ኣፍሊጡ። ኣሜሪካ ኣብ መንጎ ክልተ ኮርያታት ክካየድ ከም ዝኽእል ንዝግለጽ ዘሎ ዝርርብ ተቓዊማቶ። ወለዲ ኣብ ትምህርቲ ዘለዎም ተገዳስነት ብምብራኽ ኣብ ደቆም ዕቱብን ቀጻልን ምክትታል ምስ ዝገብሩ ኣብ ውፅኢት ተምሃሮ ርኡይ ዕቤት ክምዝገብ ከም ዝኽእል ኣብ ከተማ ከረን ኣብ ዝተኻየደ ዘተ ተገሊጹ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ምስ ኣመሓደርቲ ከባቢ ከምኡውን ሓደስትን ዝጸንሑን መራሕቲ ዞናትን ኣካየድቲ መደባት ልምዓትን ኣብ ዝገበሮ ርክብ ተራ ወለዲ ኣብ መስርሕ ምምሃር ምስትምሃርን እምነ ኩርናዕ ምዃኑ ጠቒሱ፣ ነዚ ተዳኺሙ ዘሎ ተራ ምዕዛዝ ካብ ቀዳምነታቶም ገይሮም ክሰርሕሉ ኣዘኻኺሩ። ኣቶ ዘርእዝጊ ኣስዒቡ፣ ነቶም መደባት ልምዓት ንምዕዋትን ማእቶታዊ ወፈራታት ንምድንፋዕን ከይሰልከዩ ክሰርሑ ዝጸንሑ መራሕቲ ዞናት ብምምስጋን፣ ሓደስቲ ዝተመርጹ ኣሰሮም ክኽተሉን ንዝጸንሐ ውዳቤታት ብምሕያል ዓጸፋ ክሰርሑን ትጽቢት ከም ዝግበረሎም ኣብሪሁ። ኣብ ንኡስ ዞባታት ሰረጀቓን ድባርባን ኣብ 2018 ክትግበሩ ተወጢኖም ኣብ ዘሎ መደባት ልምዓትን ኮማዊ ተሳትፎን ዘተየ ርክብ ተኻይዱ። ኣብ ንኡስ ዞባ ሰረጀቓ ኣብ ዝተኻየደ ርክብ፣ ህዝብን ምምሕዳርን ኣብ ትምህርቲ ዝነበረ ሕጽረታት ብምቅላል፣ ምክትታል ወለድን ተገዳስነት ተምሃሮን ክብ ብምባል፣ ዋሕዲ መምህራን ድማ ፍታሕ ብምርካቡ ኣብ ገስጋስ ትምህርቲ ለውጢ ከም እተራእየ ክግለጽ እንከሎ፣ ኣብ 2018 ብዝሓየለ ክድፈኣሉ ኣብ ምርድዳእ ተበጺሑ። ኣብ 2017 ኣፍልጦ ህዝቢ ኣብ ተመሓላለፍቲ ሕማማት ንምዕባይን ከባብያዊ ጽሬት ንምውሓስን ዝተገብረ ወፍሪ ኣተባባዒ ውጽኢት ከም እተረኽቦም፣ ዓድታትን ቁሸታትን ብናይ ሓመድ ጽርግያታት ክራኸባን ህዝቢ ተጠቃሚ ህዝባዊ መጓዓዝያ ክኸውንን ከም ዝበቕዐ፣ ማይን ሓመድን ንምዕቃብ ኣድማዒ ዕዮ ከም እተሰላሰለ፣ ከምኡውን ኣስታት 250,000 ፈልስታት ከም እተተኽለን ተሓቢሩ። እዚ መደባት እዚ ኣብዚ ዓመት እዚ ብዝሰፍሐ ክስርሓሉ ተወጢኑ ስለ ዘሎ፣ ምትሕብባርን ውህደትን ህዝብን ምምሕዳራትን ክዓዝዝ ኣመሓዳሪ እቲ ንኡስ ዞባ ኣቶ ተስፋ ፍስሃጼን ኣዘኻኺሩ። ኣብ ንኡስ ዞባ ድባርባ ኣብ ዝተኻየደ ተመሳሳሊ ኣኼባ ድማ፣ መለሳ መሬት ሕርሻ፣ ምእካብ ግብሪ፣ ምዝርጋሕ መስመራት ዝስተ ማይን ዘጠቓልል ዕዉት ስራሕ ከም እተዓመ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ተካ ገሊጹ። ተምሃሮ፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ንዘርኣይዎ ተሳታፍነት ብምምጓስ ድማ፣ ኣብዚ ዓመት እዚ ብዝበለጸ ኣወዳድባ ክድፈኣሉ ተላብዩ። ተሳተፍቲ ብወገኖም ዝተወጠኑ መደባት ልምዓት ብኣድማዕነት ንምትግባር ኣበርክቶኦም ከም ዘዕዝዙ ኣረጋጊጾም። ማሕበረኮም ኤርትራውያን ነበርቲ ተል ኣቪቭን ከባቢኣን ተሳትፎኡ ኣብ ሃገራዊ መደባት ከም ዘደንፍዕ ገሊጹ። ሃብቶም ፍረዝጊ ንዝመጻና ሓበሬታ ኣወሃሂዱ ኣዳልይዎ ኣሎ። ገረመስቀል ገረዝግሄር ከቕርቦ እዩ። ማሕበረኮም ኤርትራውያን ነበርቲ ተል ኣቪቭን ከባቢኣን እስራኤል ተሳትፎኡ ኣብ ሃገራዊ መደባት ከም ዘደንፍዕ ብ30 ታሕሳስ ኣብ ዘካየዶ ኣኼባ ኣረጋጊጹ። ፈጻሚ ጉዳያት ኤምባሲ ኤርትራ ኣብ ሃገረ እስራኤል ኣቶ ሰሎሞን ክንፈ ኣብ ዘስምዖ ቃል፣ ህዝብን መንግስትን ኤርትራ ንኹሉ ዘንቀደ ተጻብኦታት ብጽንዓት መኪቱ ኣብ ዘተስፉ መድረኽ ተሰጋጊሩ ከም ዘሎ ጠቒሱ፣ ኣብ መደባት ልምዓት እውን ተኣምር ይሰርሕ ከም ዘሎ ኣብሪሁ። ንቆንስላዊ ኣገልግሎት ብዝምልከት ኣብ ዝሃቦ መብርሂ ድማ፣ ኣብ እስራኤል ዝነብሩ ዜጋታት ግቡኣቶም ክፍጽሙን መሰላቶም ክረኽቡን ኣብ ዝካየድ ጻዕሪ ንጡፍ ተሳትፎ ኣካየድቲ ናይቲ ማሕበረኮም ኣገዳሲ ምዃኑ ኣስሚሩሉ። ኣቶ ሰሎሞን ኣብ መወዳእታ፣ ኣብዚ ሓድሽ ዓመት መድረኻዊ ተልእኾታት ብምልኣት ንምዕዋት፣ ኣብ እስራኤል ዝነብሩ ዜጋታት ንቕሓቶም ብምብራኽን ውዳቤታቶም ብምውርጻጽን ተሳትፎኦም ዝያዳ ከደንፍዑ ትጽቢት ከም ዝግበረሎም ኣገንዚቡ። ኤምባሲ ኤርትራ ኣብ እስራኤል ኣብ ዝሓለፈ ቅንያት እውን ንኤርትራውያን ነበርቲ ኢላትን በርሸባን ተመሳሳሊ ሰሚናራት ኣካይዱ ምንባሩ ይፍለጥ። ጨንፈር ሚኒስትሪ ጥዕና ዞባ ደቡብ ብጉድለት ጽሬት ኣከባቢ ዝስዕቡ ሕማማት ንምቁጽጻር ኣብ ዝተፈላለያ ምምሕዳራት ከባቢ ኣስተምህሮታትን ስልጠናታት ኮማዊ ክንክን ጥዕናን ጽሬትን ይህብ ኣሎ። ብመሰረት ሓበሬታ ሓላፊ ኣሃዱ ጥዕና ኣከባቢ ኣቶ መሓመድ መሓመድ ሳልሕ፣ ኣብ ዝሓለፈ 8 ዓመታት ኣብ ኩለን ዓድታት ዞባ ደቡብ ዝተኣታተወ ኮም ዝመርሖ ሓባራዊ ክንክን ጥዕናን ጽሬትን ዝተወስዱ ተበግሶታትን እቲ ዝድለ ውጽኢት ከም ዘይተረኽበ ብምግላጽ፣ ነዚ ድኽመታት እዚ ንምእላይ መደብ ተታሒዙ ይስርሓሉ ከም ዘሎ ኣፍሊጡ። ከም ኣካል ናይቲ መደብ ኣብ ንኡስ ዞባ መንደፈራ ንዝርከባ 47 ዓድታት ከባቢአን ብጽሬት ንምሓዝ ክትግበሩ ብዛዕባ ዘለዎም ሜላታት ብክኢላታት ሞያዊ ኣስተምህሮ ከም እተዋህበ ዝገለጸ ኣቶ መሓመድ፣ ኣብ ነፍሲ ወከፍ ዓዲ ኮሚቴ ከም ዝቖመት ኣብሪሁ። እቶም ክኢላታት ጥዕና ኣከባቢ ኣብ ዝሃብዎ ሓበሬታ፣ ማይ ወለድ ሕማማት ከምኡውን ሕማማት ትራኮማ ገለ ካብቶም ብጉድለት ጽሬት ኣከባቢ ዝመሓላለፉ ስለ ዝኾኑ፣ ሕብረተሰብ ከባቢኡ ብንጽህና ክሕዝ ተላብዮም። ኣብ ዞባ ደቡብ ኣብ ዝሓለፉ ዓመታት ብውህደት ምምሕዳራትን ትካላት ጥዕናን ብዝተገብረ ጻዕርታት፣ ኣብ 222 ዓድታት ኮም ዝመርሖ ሓባራዊ ክንክን ጥዕናን ጽሬትን ከም እተኣታተወ ጸብጻባት ጨንፈር ሚኒስትሪ ጥዕና የመልክቱ። ምምሕዳር ንኡስ ዞባ ሓልሓል ኣብ 2018 እቶትን እቶታውነትን ንምዕባይን ማሕበራዊ ኣገልግሎታት ንምምላእን ኮም ዝሰረቱ ምሉእ ምድላዋት ገይሩ ከም ዘሎ ምስ ህዝቢ ኣብ ዝገበሮ ርክብ ሓቢሩ። 70 ሚእታዊት ካብ መደባት ዝሓለፈ ዓመት ከም እተጻፈፈ፣ 20 ሚእታዊት ኣብ መስርሕ ከም ዘሎ፣ 10 ሚእታዊት ድማ ልሙድን ዘየቋርጽን ንጥፈታት ምዃኑ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም፣ ትግባረ ኮም ዝሰረቱ መደባት ኣድማዕነቱ ብግብሪ ከም እተረጋገጸን ቀጻልነቱ ንምውሓስ ይስራሕ ከም ዘሎን ኣብሪሁ። ካብ 2017 ናብ 2018 ዝተሰጋገሩ ምድልዳል መሬት ሕርሻን ምጥርናፍ ዓድታትን፣ ከምኡውን ምጽራግ መገብቲ ጽርግያታት፣ ምድንፋዕ መስርሕ ምምሃርን ምስትምሃርን፣ ምዕዛዝ ውዳቤታት መኸተን ልምዓትን ካብቶም ብሓያል ህዝባዊ ሱታፌ ዝትግበሩ መደባት ልምዓት ምዃኖም ድማ ኣረዲኡ። ንኣገልግሎት መጓዓዝያ ብዝምልከት ድማ፣ ብኩባንያ ህንጻ ሰገን ዝጽረግ ዘሎ ጽርግያ ከረን ሓልሓል 60 ሚእታዊት ብምስልሳሉ፣ ድሮ ክልተ ኣውቶቡሳት ሓራት ተመዲበን ብርትዓዊ ዋጋ ኣገልግሎት ይህባ ከም ዘለዋ፣ ኣብ ንግዳዊ ንጥፈታትን ማሕበራዊ ህይወትን ነበርቲ ዓቢ ኣበርክቶ ይገብር ምህላወን ገሊጹ። ኣብ ዝቐረበ ጸብጻብ፣ 80 ሚእታዊት ካብ ህዝቢ ንኡስ ዞባ ሓልሓል ከም እተጠርነፈ፣ 58 ሚእታዊት ድማ ጽሩይ ማይ ክሰቲ ከም ዝበቕዐ፣ ኣብ መዳይ ትምህርቲ ግን ኣብ ማእከላይን ካልኣይን ደረጃታት ብተምሃሮ ዝረአ ብኩራትን ምቁራጽን ንምግታእ ዕቱብ ምክትታል የድሊ ከም ዘሎ ተሓቢሩ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኤውሮጳዊ ሕብረት ምስ ኪዩባ ዝጸንሖ ፖለቲካውን ቁጠባውን ዝምድና ንምሕያል ይሰርሕ ከም ዘሎ ተሓቢሩ። እዚ ዝግለጽ ዘሎ ላዕለወይቲ በዓልቲ ስልጣን ጉዳያት ወጻኢ ናይቲ ሕብረት ፈደሪካ ሞገሪኒ ኣብ ኪዩባ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ3 ጥሪ ከተማ ሃቫና ድሕሪ ምእታዋ እዩ። እዛ ላዕለወይቲ ዲፕሎማሰኛ ኤውሮጳዊ ሕብረት ምስ ላዕለዎት ሰበ ስልጣን መንግስቲ ኪዩባ ብምርኻብ ኣብ ቁጠባዊ፣ ፖለቲካውን ማሕበራውን መዳያት ንዝህሉ ምትሕግጋዝ ኣብ ምሕያል ዘተኮረ ዝርርብ ከም እተካይድ ተፈሊጡ። ኪዩባ ምስ ኣሜሪካ ይኹን ሃገራት ምዕራብ ዘለዋ ዲፕሎማስያዊ ዘይምቅዳው ብዘየገድስ፣ ኤውሮጳዊ ሕብረት ምስ ኪዩባ ዘለዎ ሽርክነታዊ ዝምድና ንምሕያል ይሰርሕ ከም ዘሎ እታ ላዕለወይቲ በዓልቲ ስልጣን ጉዳያት ወጻኢ ናይቲ ሕብረት ኣፍሊጣ። ፕሬዚደንት ዶናልድ ትራምፕ ኣቐዲሙ ዝነበረ ምምሕዳር ኣሜሪካ ምስ ኪዩባ መስሪትዎ ዝጸንሐ ዲፕሎማስያዊ ዝምድና ንሃገሩ ከም ዘየርብሕ ብምግላጽ ተጻራሪ ስጉምቲ ክወስድ ምጽንሑ ይፍለጥ። በዚ ድማ ካብ 2014 ኣብ መንጎ ኣሜሪካን ኪዩባን ተመስሪቱ ዝጸንሐ ኣብ ጽምዶ ዝተመርኮሰ ዝምድናታት ርግኣት ከም ዘይረኸበ ይግለጽ። ፕሬዚደንት ፈረንሳ ኢማኑኤል ማክሮን ምንዛሕ ዝተፈብረኸ ናይ ሓሶት ዜና ንምቁጽጻር ኣብዚ ዓመት እዚ ኣብ ሕጋጋት መራኸቢ ብዙሃን ሃገሩ ምትዕርራይ ንምግባር ዝዓለመ ጻዕርታት ከም ዘካይድ ሓቢሩ። ፕሬዚደንት ማክሮን ነዚ ዝገለጸ ብምኽንያት ሓድሽ ዓመት ብ3 ጥሪ ምስ መራኸቢ ብዙሃን ፈረንሳ ኣብ ዝገበሮ ቃለ መሕትት እዩ። ፕሬዚደንት ማክሮን ኣብ መግለጺኡ ዝተፈላለያ ማዕከናት ዜናን ማሕበራዊ መራኸቢታትን ናይ ሓሶት ዜና ብምግዋሕ ፖለቲካውን ዲፕሎማስያውን ወጥርታት ኣብ ምጉህሃር ተዋፊረን ምህላወን ብምጥቃስ፣ ነዚ ንምቁጽጻርን ፍኑው ኮይኑ ንዘሎ ሕጋጋት መራኸቢ ብዙሃን መስመር ንምትሓዝን ስጉምቲ ክውሰድ ምዃኑ ኣፍሊጡ። ፕሬዚደንት ማክሮን ወሲኹ፣ ከም ፕሬዚደንታዊ ሕጹይ ኣብ ዘካየዶ ዝነበረ ጎስጓስ ብማዕከናት ዜናን ማሕበራዊ መራኸቢታትን ፈረንሳን ካልኦት ሃገራትን ብዛዕባኡ ከም ሰብን ብዛዕባ ፖለቲካውን ቁጠባውን ኣጠማምታኡን ሓያሎ ዝተፈብረኹ ዜናታት ይጋወሑ ምንባሮም ወቒሱ። ዝተፈብረኹ ዜናታት ኣብ ሓያሎ ሃገራት ጠንቂ ነውጺ ኮይኑ ከም ዘሎ ዝገልጹ ጸብጻባት፣ ገደብ እንተዘይተገይሩሉ ሳዕቤናቱ እናኸፍአን እናኸበደን ክመጽእ ከም ዝኽእል የጠንቅቑ። ምምሕዳር ፕሬዚደንት ዶናልድ ትራምፕ ኣብ ምንዛሕ ዝተፈብረኸ ዜና ከም እተዋፈራ ንዝኸሰሰን ከም ታይምስን ዋሽንግተን ፖስትን ዝኣመሰላ ዓበይቲ ማዕከናት ዜና ሃገሩ ካብ ማእከላይ ቤት ጽሕፈቱ ማለት ዋይት ሃውስ ከም ዝኣገደን ይፍለጥ። ኣሜሪካ ኣብ መንጎ ክልተ ኮርያታት ክካየድ ከም ዝኽእል ንዝግለጽ ዘሎ ናይ ላዕለዎት ሰበ ስልጣን ዝርርብ ተቃዊማቶም። ሰሜንን ደቡብን ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ዝመጽእ 9 ጥሪ ናይ ላዕለዎት ሰብ መዚ ርክብ ከካይዳ መዲበን ምህላወን ዘመልከቱ ጸብጻባት፣ ፕሬዚደንት ዶናልድ ትራምፕ ሰሜን ኮርያ ቀዲማ ኒውክለሳዊ መደባታ ከተቋርጽ ብምጥላብ ነቲ ዝርርብ ነጺግዎ ኣሎ። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ኒኪ ሃሊ ብ3 ጥሪ ኣብ ዝሃበቶ መግለጺ፣ ሰሜን ኮርያ ኒውክለሳዊ መደባታ ንምቁራጽ ስጉምቲ ክሳብ ዘይወሰደት ሃገራ ንዝኾነ ናይ ዘተ ውጥን ከም ዘይትቕበሎ ኣፍሊጣ። መራሒ ሰሜን ኮርያ ኪም ጆንግ ኡን ብምኽንያት ሓድሽ ዓመት ኣብ ዘስምዖ መደረ፣ ሃገሩ ምስ ደቡብ ኮርያ ቀጥታዊ ዝርርብ ንምክያድ ድልውቲ ምዃና ድሕሪ ምግላጹ፣ መንግስቲ ደቡብ ኮርያ ብእወታ ከም እተቐበሎን ንተዛታዪ ልኡኽ እታ ሃገር ንምቕባል ቅሩብ ምዃኑ ምግላጹን ይፍለጥ። ሰሜን ኮርያ ኣትሌታታ ኣብ ደቡብ ኮርያ ብዝቃናዕ ውድድር ኦሎምፒክ ሓጋይ ንምስታፍ ትሸባሸብ ምህላዋ ዘመልከቱ ጸብጻባት፣ እቲ ኣጋጣሚ ምቹእ ባይታ ዕርቂ ክፍጠር ከም ዝኽእል ይእምቱ። እዚ ከምዚ ኢሉ እንከሎ፣ ቻይና እቲ ናይ ዘተ ውጥን ቅልውላው ሓውሲ ደሴት ኮርያ ንምፍታሕ ተስፋ ዝህብ ምዃኑ ገሊጻ ኣላ። ሩስያ ኣብ 2017 ዘፍረየቶ መጠን ነዳዲ ካብ ዝሓለፈ 30 ዓመታት ዝለዓለ ምንባሩ ጸብጻባት ኣመልኪቶም። ብመሰረት እቶም ጸብጻባት፣ መዓልታዊ ኣስታት 11 ሚልዮን በርሚል ከም ዝበጽሐ፣ እዚ ድማ ድሕሪ 1999 ዝለዓለ ምዃኑ ተፈሊጡ። ሩስያ ብደረጃ ዓለም ኣንቆልቂሉ ዝጸንሐ ዋጋታት ነዳዲ ክብ ንምባል ፍርያታ ከተጉድል ምስ ኣባል ሃገራት ኦፔክ ኣብ ዝተሰማማዓትሉ እዋን እዩ እዚ መጠን ምውሳኽ ዝረአ ዘሎ። ኣብ ፍርያት ባህራዊ ጋዝ እውን ጽቡቕ ገስጋስ ተርኢ ዘላ ሩስያ፣ ኣብ 2018 ክብረ ወሰን ዝሕዝ መጠን ሰደድ ጋዝ ናብ ኤውሮጳ ክትልእኽ መደብ ከም ዘለዋ ሓቢራ። ብመሰረት ጸብጻባት ውድብ ኣፍረይቲ ነዳዲ ዝኾና ሃገራት ማለት ኦፔክ፣ ዋጋ ነዳዲ ኣብ ታሪኽ ንፈለማ እዋን ኣብ 2012 ኣብ ኣስታት 110 ዶላር ንበርሚል ዓሪጉ ምንባሩ፣ ኣብዚ እዋን እዚ ግን ክብ ለጠቕ እናበለ ካብ 50 ክሳብ 60 ዶላር ረጊኡ ከም ዘሎ ይፍለጥ። ኣብ ስዊዘርላንድ ተኸሲቱ ዘሎ በርግሊንድ ዝተሰምየ ህቦብላ ብዘስዓቦ ሓደጋታት ኣብ ልዕሊ ዜጋታት ኣሉታዊ ጽልዋ ኣውሪዱ ከም ዘሎ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ኣስታት 195 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተሰነየ ህቦብላ ብ3 ጥሪ ኣብ ማእከላይ ሸነኽ ስዊዘርላንድ ትጓዓዝ ንዝነበረት ባቡር ምድሪ ደፊኡ ካብ መስመራ ከም ዘውጽኣ፣ ብሰንኩ ድማ ሸሞንተ ሰባት ከም ዝቖሰሉ ተገሊጹ። ብሰንኪ እዚ ሕማቕ ኩነታት ኣየር፣ ቀንዲ መስመራት መጓዓዝያ ምድሪ ክዕጾ እንከሎ፣ ሓያሎ በረራታት እውን ተሰሪዙ ከም ዝወዓለ ተሓቢሩ። እቲ ህቦብላ ንዝመጽእ መዓልታት ክቕጽል ምዃኑ ይግለጽ ብምህላዉ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ እዮም ሰብ መዚ ምክትታል ሜትሮሎጂ ስዊዘርላንድ ኣዊጆም ዘለዉ። ኣብ ሰፊሕ ከባቢታት ሕቡራት መንግስታት ኣሜሪካ ተኸሲቱ ዘሎ ብርቱዕ ቀዝሒ ብውሕዱ 12 ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ኣብ ማእከላይን ምብራቓውን ሸነኽ ኣሜሪካ ኣጋጢሙ ዘሎ ዘይንቡር ኩነታት ኣየር፣ ብ2 ጥሪ ብርክት ዝበላ ኣብያተ ትምህርትን ካልኦት ትካላትን ኣገልግሎት ኣቋሪጸን ከም ዝወዓላ እዩ ዝግለጽ ዘሎ። ኣብ ገለ ከባቢታት መጠን ዛሕሊ ናብ ኣስታት 30 ዲግሪ ሴንቲግሬድ ወሪዱ ከም ዘሎ ዝሓበሩ ሰብ መዚ ሜትሮሎጂ ኣሜሪካ፣ እቲ ኩነታት ገና ክቕጽል ከም ዝኽእል ኣሚቶም። ኣብዚ ወቕቲ እዚ ኣብ ኣሜሪካ፣ ኤውሮጳን ገለ ክፋል ኤስያን ብዘጋጥም ክቱር ዛሕሊ ሰብኣውን ማሕበረ ቁጠባውን ክሳራታት ከም ዝወርድ ጸብጻባት ይጠቕሱ። መንግስቲ ማሌዥያ መስርሕ ምድላይ ናይታ ኣብ 2014 ምስ ኣስታት 240 ገያሾኣ ዝተሰወረትን ዛጊድ ደሃይ ዘይብላን ነፋሪት ንምብርባር ተበጊሱ። እዚ ብመሪሕነት ኣሜሪካ ዝካየድን ኣብ መፋርቕ ናይዚ ወርሒ እዚ ከም ዝጅምር ዝተገልጸን ስርሒት፣ ሰፊሕ መዓሙቕ ህንዳዊ ውቅያኖስን ካልእ ከባቢታትን ክሽፍን ምዃኑ ተገሊጹ። ኣቐዲሙ ዝተኻየደ ብኣውስትራልያ ዝምራሕ ተመሳሳሊ ስርሒት፣ 120,000 ትርብዒት ኪሎ ሜተር መዓሙቕ ውቅያኖሳት ዝሸፈነ ምድላይ ከም ዘካየደ ዘመልከቱ ጸብጻባት፣ ኣሰር ከም ዘይረኸበ የረድኡ። እዚ ሓድሽ ስርሒት፣ ስብርባር ወይ ኣሰራት ናይታ ነፋሪት ብምርካብ ጠንቁ ኣብ ምጽራይ ተራኡ ክጻወት ትጽቢት ይግበር። ይኹን እምበር እታ ነፋሪት ምስጢር ዘይተፈልጠ ደይ መደይ ኢልካ ክትስወር ከም እተገብረ ዝእምቱ ገለ ወገናት፣ እዚ ናይ ምድላይ ስርሒት ብቐሊል ክዕወት ከም ዘይክእል ይእምቱ። ምስዋር ናይዛ ካብ ከተማ ኳላላምፑር ናብ ከተማ ቤይጂንግ ትጓዓዝ ዝነበረት ነፋሪት ኢድ ሓያላን ሃገራት ከይሃለዎ ከም ዘይተርፍ ተንተንቲ ክገልጹ ጸኒሖም እዮም። ኣብ ኣሜሪካ ዝመደበሩ ግዙፍ ኩባንያ ማሕበራዊ መራኸቢ ጉግል ኣብታ ትሑት ግብሪ መንግስቲ እተኽፍል ካሪብያናዊት ደሴታዊት ሃገር ቤርሙዳ ሕቡእ ጨንፈር ብምኽፋት ኣብ 2017 ጥራይ ኣስታት 20 ቢልዮን ዶላር ካብ ምኽፋል ግብሪ ከም ዝኸወለ ሓድሽ ጸብጻብ ኣቃሊዑ። እዚ ፊናንስያዊ መጽናዕታዊ ጸብጻብ ኩባንያ ጉግል ኣብ ዝነጥፈለን ሃገራት ክኸፍሎ ካብ ዝግብኦ ግብሪ መንግስቲ ንምምላጥ ነቲ ናይ ሓሶት ጨንፈር ከም ዝኸፈቶ ኣነጺሩ። እቲ ኩባንያ ኣብ ዝሓለፈ ዓመት ጥራይ ክኸፍሎ ካብ ዝግብኦ ዝነበረ ኣስታት 4 ቢልዮን ዶላር ግብሪ መንግስቲ ከምልጥ ከም ዝኸኣለ እዩ እቲ መጽናዕታዊ ጸብጻብ ዝሕብር። ጉግል ኣብ ዝተፈላለያ ሃገራት ግብሪ መንግስቲ ብዘይምኽፋሉን ንዕዳጋ ንምቁጽጻር ብዘካየዱ ንጥፈታትን ኣደዳ ክስታትን መቕጻዕትን ክኸውን ምጽንሑ እዩ ዝሕበር። ዝመጽእ ወርሒ ግንቦት ኣብ ብሪጣንያ ዝካየድ መርዓ ኣባል ንጉሳዊ ስድራ ኣብ ቁጠባ እታ ሃገር ኣበርክቶ ክህልዎ ከም ዝኽእል ተገሊጹ። ካብ ጽምብል መርዓ ንጉሳዊ ስድራ ብሪጣንያ ዝኾነ ልኡል ሃሪ ምስ ስነ ጥበባዊት ሜጋን መርከል ኣስታት 700 ሚልዮን ዶላር ኣታዊ ክርከብ ከም ዝኽእል ክኢላታት ቁጠባ ይእምቱ። እዚ ኣታዊታት እዚ ኣብቲ መርዓ ንምስታፍ ካብ መላእ ዓለም ካብ ዝመጹ በጻሕትን መወዓውዒታትን ከም ዝርከብ እዩ ዝግለጽ ዘሎ። ብሪጣንያ ነቲ ኣብ ምብራቕ ለንደን ዝካየድ ናይ መርዓ ጽምብል ንምምዕራግ ልዑል ምድላዋት ትገብር ኣላ። ኣልኮላዊ መስተ ብሕማም መንሽሮ ክትቃዕ ንዘሎ ተኽእሎታት ከም ዘዛይዶ ተመራመርቲ ዩኒቨርሲቲ ኬምብሪጅ ናይ ዓዲ እንግሊዝ ከረጋግጹ ከም ዝኸኣሉ ሓቢሮም። እቶም ክኢላታት ብዘካየድዎ መርመራታት ኣልኮላዊ መስተ ኣብ ልዕሊ መሰረታዊ ስነ ተወርሶኣዊ ኣቃውማ ማለት DNA ጉድኣት ከም ዘውርድ፣ በዚ ድማ ንሕማም መንሽሮ ከም ዘቃልዕ ኣነጺሮም። ኣካላትና ንኣልኮል ናብ ጸዓት ንምቕያር ንዘንዝዖ ባእታታት ብብዝሒ ኣልኮላዊ መስተ ከም ዝጉድኡ፣ እዚ ኸኣ ኣብ ልዕሊ መሰረታዊ ተወርሶኣዊ ኣቃውማ ወዲ ሰብ ከቢድ ጉድኣት ከም ዝህልዎ እዮም እቶም ክኢላታት ከረጋግጹ ክኢሎም። ብመሰረት ሓድሽ መጽናዕቲ፣ ምሒር ምዝውታር ኣልኮላዊ መስተ ንመንሽሮ ጡብን መዓናጡን ወሲኽካ ንሓሙሽተ ዝተፈላለዩ ዓይነታት መንሽሮ ከም ዘቃልዕ እውን ተነጺሩ። ሕማም መንሽሮ ሓደ ካብ ቀንዲ ቀዘፍቲ ሕማማት ኮይኑ ከም ዘሎ ጸብጻባት ውድብ ጥዕና ዓለም የነጽሩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ፈደሬሽን ኩዕሶ እግሪ ዞባ ደቡብ ካብ 12 ንኡሳን ዞባታት ንዝመጹ 52 ደያኑ፣ ኣሰልጠንቲ ከምኡውን ኣካየድቲ ስፖርትን ኣብ ምምዕባል ስፖርታዊ ንጥፈታት ዘተኮረ ስልጠና ብክኢላታት ሃገራዊ ፈደሬሽን ካብ 29 ክሳብ 31 ታሕሳስ ኣብ ከተማ መንደፈራ ተዋሂቡ። ኣብቲ ንሰለስተ መዓልታት ዝቐጸለ ስልጠና ንኣገዳስነትን ኣድላይነትን ክለብ ልቸንሳ፣ ኣመራርሓ ክለባትን ሕጋጋቱን፣ ምጥንኻር ናይ ደቂ ኣንስትዮ ጋንታትን ክለባትን ዝብሉ ኣርእስታት ብማናጀር ክለብ ልቸንሳ ሃገራዊ ፈደሬሽን ኮሎኔል ካሕሳይ እምባየ ተዋሂቡ። ብዘይካዚ ኣብ ተካእቲ ናይ ግራስሩት ስፖርታውያን ብዛዕባ ክትግበሩ ዘለዎም ኣገባብ ኣተኣላልያን ከምኡውን ሱታፌ ህዝቢ ኣብቲ መደብ ንምዕባይ ክተኣታተዉ ዘለዎም ሜላታት ኣመልኪቱ ዳይሬክተር ቴክኒክ ሃገራዊ ፈደሬሽን ኣቶ ዳንኤል ዮሃንስ መምርሒታት ክወሃብ እንከሎ፣ ሓላፊ ኮሚቴ ዳንነት ሃገራዊ ፈደሬሽን መምህር ግርማይ ዮሃንስ ድማ ብፊፋ ዝተሓደሱ ሕጋጋት ኩዕሶ እግሪ ኣገባብ ኣተገባብሮም ተበፂሑ ዘሎ ምዕባለታትን ኣመልኪቱ መግለፂታት ኣቕሪቡ። ፕሬዚደንት ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጎ ሃይሉ ኣብቲ ኣጋጣሚ እቲ ዝተዋህበ ስልጠና ኣብ ምምዕባል ንጥፈታት ኩዕሶ እግሪ ናይቲ ዞባ ኣገዳሲ ምዃኑ ድሕሪ ምሕባር፣ መደባት ግራስሩት ህፃናት ጽፉፍ ምሕደራ ሃልይዎ ብሳይንሳዊ መንገዲ ንምምልማል ልዑል ጠመተ ተዋሂቡ ክስራሓሉ ምዃኑ ኣስሚሩሉ። ተሳተፍቲ ስልጠና ብግደኦም ምስ ምምዕባልን ሓደስቲ ዝተኣታተው ለውጥታት ኩዕሶ እግርን ዓቕሞምን ቀጻሊ ስልጠናታትን ኣስተምህሮታትን ምውዳብ ኣገዳሲ ስለ ዝኾነ ክድፍኣሉ ብምዝኻር ንዝተዋህቦም እዋናዊ ትምህርቲ ኣመስጊኖም። ዝሓለፈ ወርሒ ዝጀመረ ስፖርታዊ ውድድራት ሓይሊ ባሕሪ ኤርትራ ኣብ ባሕቲ ጥሪ እውን ቀጺሉ ነይሩ። ኣብ ግጥማት ኩዕሶ እግሪ ፈለማ ዝተጋጠማ ጋንታት ሓሊብን ማዶትን እየን። ኣብ ቀዳማይ እግሪ ርክበን ጋንታ ሓሊብ 2-0 ንጋንታ ማዶት ስዒራታ ብምንባራ ዝሓሸ ናይ ምሕላፍ ዕድል ሒዛ ንሜዳ ኣትያ። ኣብቲ ዝተኻየደ ማዶት 2-0 ክትዕወት ስለ ዝኸኣለት ኣብ ክልተ እግሪ ግጥም ማዕረ ስለ ዝኾና ብፍጹም ቅላዕ ተፈላለየን። ማዶት ድማ 5-4 ብምዕዋት ናብ ፍጻመ ሰጊራ። ስዒበን ንሜዳ ዝወረዳ ጋንታት ገደምን ሃርሚሌን ተጻዊተን። ኣብ ቀዳማይ እግሪ ግጥም ገደም 1-0 እያ ተዓዊታ ነይራ። ኣብቲ ናይ ዝሓለፈ ሶኒ ግጥም ድማ ጋንታ ገደም 2-0 ተዓዊታ። ብድምር ናይ ክልተ እግሪ ውፅኢት ድማ 3-0 ተዓዊታ ናብ ፍጻመ ሰጊራ። ስለዚ ኣብ ናይ ፍጻመ ግጥም ጋንታት ማዶትን ገደምን ክጻወታ እየን። ብዘይካዚ ብዕለት 31 ታሕሳስ ናይ ኩዕሶ መርበብ ናይ ደቂ ኣንስትዮ ናይ ፍጻመ ግጥም ተኻይዱ ነይሩ። ጋንታ ኣውካን ድማ ሻምፒዮን ኮይና፣ ጋንታት ዳህላክን ዓጊግን ድማ ካልኣይትን ሳልሳይትን ኮይነን። ካብ ውድድራት ኣትሌቲክስ 5,000 ሜትሮ ቀዳማይ ግርማጽዮን ካሕሳይ ካብ ጋንታ ሃርሚል፣ ካልኣይ ኦሲ ኣውሬሎ ካብ ጋንታ ብካዕ፣ ሳልሳይ ሃብታይ ኣንጎሶም። ካብ ውድድራት ኣትሌቲክስ 200 ሜትሮ ቀዳማይ ናትናኤል ገብረዝጊ ካብ ጋንታ ገደም፣ ካልኣይ ሕድሪ በየነ ካብ ጋንታ ብካዕ፣ ሳልሳይ ኣማኑኤል ገርግሽ ካብ ጋንታ ብካዕ። ኣብ ጉታ ገመድ ደቂ ተባዕትዮ ቀዳመይቲ ጋንታ ብካዕ፣ ካልኣይቲ ጋንታ ሃርሚል፣ ሳልሰይቲ ጋንታ ማዶት። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብ ተዛዚሙ ኣሎ።